የስ። ኣርእስቲ ስብከተይ እምበኣር ከምዚ ይብል፣ እግዚኣብሔር ምስ ዮሴፍ ነበረ፣ ንሱ ዕይኡ ዝቐንዓሉ ሰብኣይ ኮነ። እግዚኣብሔር ምስ ዮሴፍ ነበረ፣ ንሱ ግና ዕይኡ ዝቐንዓሉ ናይ ኣምላኽ ሰብ እዩ ነይሩ። ዮሴፍ ዕይኡ ዝቐንዓሉ ሰብ ነይሩ። ሓደ ነገር እግዚኣብሔር ይዛረብ ኣሎ። ኣብዚ ክልተ ሓሳባት እዩ ዘሎ። መጀመርታ ክዛረብ ከሎ እግዚኣብሔር እቲ ኩሉ ዝኽእል ኣምላኽ ምስ ዮሴፍ ነበረ። ኣታ እግዚኣብሔር ምሳኹም ይንበር። ኣብ ህይወት ዕድሜኹም እግዚኣብሔር ኣብ ዙርያ ቤትኩም ምሳኹም ይንበር። እግዚኣብሔር ኣብ ምድሪ ካብ ዝነበሩ ሰባት ካብ ኩላቶም ቀንዲ ምኽንያት ምንጪ ናቱ በረኸት ገይሩ ርእይዎ ዘሎ ዮሴፍ ይበሃል። ቃል እግዚኣብሔር ኣብዚ ክዛረብ ከሎ ዮሴፍ ዝኸደሉ ዘሎ ጎደና ተሸይጥሉ ዝኸይድ ዘሎ ጎደና ምድሪ ስደት ጎደና እዩ። ግን እግዚኣብሔር ክዛረብ ከሎስ ከምዚ ኢልዎ፣ እግዚኣብሔር ምስ ዮሴፍ ነበረ። ብምድረ በዳ ተሸይጡ የሕዋቱ የሕሊፎም ብዝሃብዎ መገዲ እናኸደ እግዚኣብሔር ግና ምስ ዮሴፍ ነበረ። ንምንታይ እግዚኣብሔር ካብዚ ነገር እዚ መፈንጠራ ዘየውፅኦ? ኣታ እግዚኣብሔር ይፈልጥ እዩ ብዛዕባ ጉዳይካ ዝገበርዎ። ኣብ ምዱብ ግዜኡ እግዚኣብሔር እንታይ ከም ዝገብሮ ንሱ ይፈልጥ እዩ። ነገር ግና ተጻባበዮ። ንእግዚኣብሔር ኣበይ? ኣብ መሐለዊኻ ኾንካ ተጻባበዮ። ኣሜን ዶ? ንምንታይ ምድረ በዳ መጺኒ ኣብ ህይወተይ ኣይትበሉ። ዮሴፍ ብኣሕዋቱ ተሸይጡ ክኸይድ ከሎ መጽሓፍ ቅዱስ ግና ከምዚ ኢልዎ፣ ካብ ኣቦኡን ካብ ኣዲኡን ተፈልዩ፣ ካብ ኣሕዋቱን ካብ ዝዓበየላ ምድርን ተፈልዩ ብምድረ በዳ እናኸደ እግዚኣብሔር ግና ምስ ዮሴፍ ነበረ። ተሸይጡ እናኸደ ድማ ዕይኡ ዝቐንዓሉ ሰብኣይ እዩ ድማ ኢልዎ ንዮሴፍ። ዋው፣ እግዚኣብሔር ዝተመስገነ ይኹን። ኣበይ? ኣብ ምድረ በዳ እናሃለወሲ ዮሴፍ ዕይኡ ዝቐንዓሉ ሰብኣይ። ንዓኻትኩም ከምኡ። ክልተ ነገር እዩ ዝዛረብ ዘሎ እዚ ሓሳባት እዚ። ዮሴፍ ተሸይጡ እዩ ዝኸይድ ዘሎ። ምዕራፍ 39 ዘፍጥረት ኣሕዋቱ የሕሊፎም ሂቦሞ እዮም። ግና እግዚኣብሔር ክዛረብ ከሎ ኣነ ኣብ ዙርያ ዮሴፍ እየ ዘለኹ ይብል። ዮሴፍ ባርያ ናይ መን እዩ ዘሎ? ባርያ ናይዞም ገዛእቲ። ግን እግዚኣብሔር ክዛረብ ከሎ ከምዚ ኢሉ ምስ ዮሴፍ ነበረ። ነገራትኩም ጽብብ ኢልኩም ኣሎ፣ ምስኳዕ ዓቢኩም ኣሎ። ኣታ እግዚኣብሔር ምሳኻ ኣሎ። ኣብ ዙርያ ህዝቡ እግዚኣብሔር ይነብር። ስለ ባርያኡ እግዚኣብሔር ይዋጋእ። እግዚኣብሔር ተዋጋይ ስሙኻ እግዚኣብሔር እዩ። እግዚኣብሔር ተዋጋይ ስሙኻ እግዚኣብሔር እዩ። እግዚኣብሔር ስለ መን ይዋጋእ? ስሌኻን ስሌኽን። እግዚኣብሔር ስለ ህዝቡ ይዋጋእ። ኣሜን። እግዚኣብሔር ዝተመስገነ ይኹን። ሎሚ ይብል ኣለኹ፣ ምድረ በዳ የለን ኣብ ዙርያኻ። ንሱ ተፈጥሮ ናይ ዓለም እዩ። እግዚኣብሔር ክርእየካ ከሎ ንዓኻ ግን ኣብ ዙርያኻ እቲ ኩሉ ዝኽእል ይነብር። ኣሜን። እግዚኣብሔር ዝተመስገነ ይኹን። ባሪ እግዚኣብሔር ምስ ዮሴፍ እዩ ዘሎ። እግዚኣብሔር ምስ ፍረዝጊ እዩ ዘሎ። እስከ ስምኩም ኣትዉ። ኣብ ህይወተይ፣ ኣብ ዕድመይ፣ ኣብተን እግዚኣብሔር ዝሃበኒ ኣብዛ ምድሪ እዚኣ ሰይጣን ኣብ ዙርያይ መታን ከይነብርሲ እግዚኣብሔር ቀጽሪ ኮይኑኒ ይነብር ኣሎ። ትፈልጡ ዲኹም? ሰይጣን ናብ ዝፋን እግዚኣብሔር ምስ ደየበ፣ ንምድሪ ዜረያን ኮሊለያን ምስ በለ፣ ኣብ ትሕቲ ቁጽጽረይ ድማ ገይረያ እየ ምስ በለ፣ ሓደ ሰብ ተሪፍኒ ግን ኣሎ እዩ። እዮብ ዝበሃል ቀጽሩ እግዚኣብሔር ዝገበረ ሰብ። እንታይ ኢሉ? ቀጽሩ እግዚኣብሔር ዝገበረ ሰብ። ሎሚ ይብለኩም ኣለኹ። መፈንጠራ ናብ ቤትኩም ናብ ህይወትኩምን ዝኣቱ ቀጽርኹም እግዚኣብሔር ስለ ዘይገበርኩም እዩ። እግዚኣብሔር ቀጽሪ ኣነ ክኾነኩም ተወከሉኒ ይብል ኣሎ። ኣብርሃም ኢልዎ ዘፍጥረት ምዕራፍ 17 ጥቕሲ 1፣ ኣነ እቲ ኩሉ ዝኽእል ኣምላኽ እየ። ኣነ እቲ ኩሉ ዝኽእል ኣምላኽ እየ። ኣብ ቅድመይ ፍጹም ኮይንካ ተመላለስ። ትደልዮ ዘበለ ካብ ሰበይትኻ ሳራ እየ ዝህበካ። ሃሌሉያ፣ ሃሌሉያ። እግዚኣብሔር ኣይህበንን እዩ ሮማይ ዝበልካዮ ነገር፣ ናብ ኣጋር ዝኣተኻዮ ነገር፣ ሎሚ እግዚኣብሔር ይኽእል እዩ። ነገራት ክህበካ ይኽእል እዩ። ንቓሉ ክተካሉ እግዚኣብሔር ይኽእል እዩ። ዋው! ኣሜን። እግዚኣብሔር ምስ ዮሴፍ ነበረ። ዕይኡ ዝቐንዓሉ ሰብኣይ ድማ ነበረ። ሎሚ ይብለኩም ኣሎ። እግዚኣብሔር ዕድል ይህበኩም ኣሎ። ፍቐድዎ ነገራትኩም ይብለኩም ኣሎ። ዘይተሰኹዓልኩም ነገር ንእግዚኣብሔር ኣቕርቦ በዚ ሰዓት እዚ። ጸሎትን ምህለላን ቃል እግዚኣብሔር ኢና ንሰብኽ ዘለና ሎሚ። እንታይ ጎዲልኩም ሎሚ? ንእግዚኣብሔር ንኽትስዕብዎ ዝገብረኩም ዘሎስ እንታይ እዩ? ንእግዚኣብሔር ብምዱብ ግዜኡ፣ ብምዱብ ሰዓቱን ግዜኹም ንእግዚኣብሔር ንኸይትህቡ ዝገብረኩም ዘሎስ እንታይ እዩ? እስኪ ኣቕርብዎ እግዚኣብሔር ክሰርሓልኩም። ኣይተሳኽዓልኩምን፣ ንእግዚኣብሔር ሃብዎ ከሳኽዓልኩም። እግዚኣብሔር ክኾነልኩም ጠበቓ፣ እግዚኣብሔር ክኾነልኩም ኩሉ ምልዓትሲ ንእግዚኣብሔር ሃብዎ። ሓደ ሰብ ከምዚ ክብል ተዛሪበ። ኣብ ምድሪ ኣሜሪካ እዩ ዝነብር። ኣብ ኤውሮጳ ዘለኹም ንኣምላኽ ዝኸውን ግዜ የብልናን ትብሉ እንድሕር ኣለኹም ኮይንኩም ብጣዕሚ ምሕረት ኣምላኽ የድልየኩም ኣባኻትኩም እዩ። ኣብ ኣሜሪካ እዩ ውሱን ዘይኮነ ሰዓታት ክንሰርሕ ንግደድ ኢና። ኣብ ኤውሮጳ ግን እዩ 8 ሰዓት እዮም ትሰርሑ። 8 ሰዓት ከኣ ንኣምላኽ ክትህብዎ ዝግባኣኩም ከማን ነይሩ። 8 ሰዓት ድማ ትድቅሱ። ግን ይትረፍ እዩ። 2 ሰዓት ካብተን ትድቅሱለን፣ 6 ሰዓት ደቅሱ እዩ። ካብተን 8 ሰዓት ንቤትኩምን ንስጋኻትኩም ክትገብርዎ ዝግባኣኩም ከኣ 2 ሰዓት ውሰዱ። 4 ሰዓት ንእግዚኣብሔር ክትህብዎ ይግባኣኩም። ስራሕኹም እንዳገበርኩም፣ ንቤትኩም ዝኸውን 6 ሰዓት፣ ንድቃስኩም ዝኸውን 6 ሰዓት፣ ንእግዚኣብሔር ዝኸውን 4 ሰዓት፣ ንስራሕኩም ዝኸውን 8 ሰዓት፣ 24 ሰዓት እዩ ንመቒልዎ። ሎሚ ግን ይብል ኣሎ፣ ኣብ ኣእምሮና ጥራይ ነገራት ዝኸብደና። ንእግዚኣብሔር ዝኸውን ምቹእ ነገር ከይንህቦ ኣብ ኣእምሮ ጥራይ እዩ ዝኸብደና ዘሎ። ሎሚ እውን ኣብ ኣእምሮና ዝኸበደና ነገር እግዚኣብሔር ኣልዕለለይ በልዎ ክወስዶ። ፈኲስ ህይወትን ናብራን ክትነብሩ ትደልዩ? ኣቱም ኩልኹም እትጽዕሩ ጸር ዝኸበደኩም፣ ኣነ ከዕርፈኩም ናባይ ንዑ። ኣተሓሳስባኹም ዕረፍቲ ክህበኩም ኣይክእልን። ሲስተም ናትኩም ዕረፍቲ ክህበኩም ኣይክእልን። ናትኩም ኣካይዳ፣ ስርዓት፣ ቅርጺ ዕረፍቲ ክህበኩም ኣይክእልን። ዕረፍቲ ዝህበኩም ኣብ ዙርያ እግዚኣብሔር ክትነብሩ ከለኹም ኢኹም። ኣብ ከረጢት ህያውያን ክትጥቕለሉ ከለኹም ኢኹም። ኣብ ደምበ እግዚኣብሔር ክትነብሩ ከለኹም ኢኹም። ህዝቢ ኣምላኽ፣ ብሓቂ እየ ዝብለኩም ዘለኹ። ኣነ ንስኻትኩምን ምሕረት እግዚኣብሔር ተዘርጊሕልና ናብራና ክንጽብቕ፣ ምሕረቱ ተዘርጊሕልና፣ ጸግኡ ኸኣ ንኽልተ ነገር ተዋሂብና ኣሎ። ጸጋ እግዚኣብሔር እቲ ሓደ ፍረዝጊ ከም መንፈሳዊ ኣብ ምድሪ ንኽነብርሲ ስጋይ ንኣምላኽ ዝምችእ ህይወት መታን ክህልዎ ዝሕግዝ ጸጋ ተቐቢለ። ጸጋ ክርስቶስ። ብስጋይ ንኣምላኽ መታን ከኽብሮን ከስምሮንሲ ጸጋ ተቐቢለ። እቲ ካልኣይ ድማ ንኣገልግሎተይ መንፈሳዊ ኣገልግሎት ዝኸውን። እምበኣር ጸጋ እግዚኣብሔር ኣብ ኩሉን ኩሉን እዩ። እግዚኣብሔር ዝተመስገነ ይኹን። እምበኣር ኣነ ንስኻትኩምን ጸጋ ተቐቢልና ኢና። ጸጋ ኣብ ልዕሊ ጸጋ ድማ እኳ ተቐቢልና። ዮሴፍ ሕልሚ ይርኢ። ራእይ ይርኢ፣ ብዛዕባ ይርኢ። እንታይ ከም ምዃኑ ግን ኣይፈለጠን። ሕልሙ ድማ ነቦኡ ነገሮ። ኣቦኡ ድማ እዚ ነገር እዚ ኣብ ልቡ ኣቋጸሮ። ኣሕዋትካን ኣነን እንዶ ክንሰግደልካ ኢና ድማ በሎ። ዮሴፍ ዘስተውዓሎ ነገር የብሉን። ግን እሱ ኣየስተውዓሎን እምበር እግዚኣብሔር ኣብ ዙርያ ዮሴፍ እዩ ዘሎ። ኣሜን። የሕዋቱ ሸይጦም እኳ እንተሰደድዎ እግዚኣብሔር ኣብ ዙርያ ዮሴፍ እዩ ዘሎ። ናብ ዝኸድካ እንተኸድካ፣ ጸላኢ ናብ ዝወሰደ እንተወሰደካ፣ ውሕጅ ናብ ዝደፍአ እንተደፍኣካ፣ ንስኻሲ ቀጽርኻን ሓለዋኻን ጥራይ ገጥ ኣብሎ። እዝስ ኣብ ቅድሚ እቲ ኩሉ ዝኽእል እግዚኣብሔር ኣምላኽ ኣይፍጽምን። ዕድል እኳ ኣለዎ። ተሸይጡ እዩ ኸይዱ። ባርያ ኮይኑ እዩ ዝነብር ዘሎ። ምስዛ ሰበይቲ እዚኣ እንድሕር ተማቻችዩ፣ ምንባረይ ክጽብቕ ይኽእል እዩ እዚ ቤት እዚ ኢሉ ክሓስብ ይኽእል ነይሩ። ግን ኣብ ዙርያኡ እግዚኣብሔር ኣሎ። ኣብ ላዕሊ ኮይኑ ዘቋምቶ እግዚኣብሔር ኣሎ። ስለዚ ሰብኣይኪ እኳ ተደረኣየኒሲ፣ ኣብ ላዕሊ ኮይኑ ዘቋምት፣ ኣብ ዙርያይካ ቀጽሪ ዝኾነ ሓደ ህያው ዝኾነ እግዚኣብሔር ኣሎ። እዚ ነገር እዚ ኣብ ቅድሚ እግዚኣብሔር ኣይገብሮን፣ ኣይገብሮን። ዝገደደ ፍርዲ ክመጻካ እዩ፣ ይምጻእ። ኣብኡ እውን እግዚኣብሔር ኣሎ። ኣብ ቤት ማእሰርቲ መን ኣሎ? እግዚኣብሔር። እስከ በሉ፣ ንዮሴፍ ዘዘክር እግዚኣብሔር ኣብኡ ኣሎ። ኣሜን። ዮሴፍ ክጽዋዕ ዝገብር እግዚኣብሔር ኣበይ ኣሎ? ኣብኡ ኣሎ። እግዚኣብሔር ዝተመስገነ ይኹን። ሎሚ ከጸናንዓኩም ዝደሊ እዚ ነገር እዚ፣ ባዕልኻትኩም ብሲስተም ናትኩም ክትወጽዎ ወላ ሓደ ኣይትኽእሉን ኢኹም። ሓደ ነገር ክነግረኩም፣ እቲ ናይ እግዚኣብሔር ንእግዚኣብሔር ሃቡ። ተረዲእኩም ክትገብርዎ እየ ዝደሊ። ግዴታ ኣይኮነን። ትምህርቲ እግዚኣብሔር ክምህረና ከሎ ናብ ምርዳእ ኣምጺኡ ክንገብር ስለ ዝደሊ እዩ ዝምህረና ዘሎ። ኣሜን። እግዚኣብሔር ዝተመስገነ ይኹን። ዝሓለፈ መርዓ ነይሩ፣ ምሽ? ንፈትዎም ኣሕዋት ኢና፣ ነፍቅሮም ኣሕዋት ኢና። ኣብቲ መርዓ ከይድና፣ ብምዱብ ግዜኡ ከይድና። ፕሮግራም ናይ ቸርች ዝምደበሉ ክኣክል ከሎ ቃል ኣምላኽ ተወዲኡ። ቃል ኪዳን ክኣስሩ ክብሉ ከለዉ ግዜ ቸርች ስለ ዝኣኸለ ኩሉ ፕሮግራም ሓዲግና ከይተመሳሕና ናብዚ ቸርች እዚ መጺና። እሱ እዩ ሓሊፉ። ናይ እግዚኣብሔር ግዜ ናይ እግዚኣብሔር እዩ ዝወሃብ። እቲ ናይ እግዚኣብሔር ነገር ይዓብየኒ ካብ ማንም ነገር ኣሕዋተይ። ግን ብዙሓት ኢና ዋጋ ከፊልና ነቲ ናይ እግዚኣብሔር ነገር ዘይንመጽእ፣ ዋጋ ከፊልና ግና ናይ ሰባትን ስጋናን ነገር ዋጋ እንኸፍል። እዚ ምርዳእ እግዚኣብሔር ተረዲእና ክንስዕቦን ክንጎዮን እግዚኣብሔር ይደልየና። ስለዚ መጽሓፍ ቅዱስ ክዛረብ ከሎ መዝሙር ዳዊት 34 ክንርኢ ኢና። 7፣ መልኣኽ እግዚኣብሔር ኣብ ዙርያ እቶም ዝፈርህዎ ይሰፍር፣ የናግፎም ከኣ እዩ። እንታይ ይገብር? ኣብ ዙርያኦም ክነብር ከሎ፣ ትም ኢሉ ኣይኮነን ኣብ ዙርያኦም ዝነብር። ካብቲ ሓሳባቱ ወጻኢ ከውጽኦም ዝደሊ ነገር እንድሕር ኣሎ ኮይኑ፣ እግዚኣብሔር ስሌኻ ይበርር። መዝሙር ዳዊት ምዕራፍ 18 ኣንብብዋ ድሓር። ካብ ሰማይ እንታይ ይገብር? ስለ ባርያይ ዳዊት ክብል እንታይ ይገብር? ህቦብላ ንፋስ ገይሩ ይፍጥጥ። እንታይ ክገብር? ስለ ባርያኡ ክብል። ስለዚ የናግፎም ማለት ካብ ናይ እግዚኣብሔር ሓሳብ ከውጻካ ኢሉ ብዘይ ድሌትካ ዝህቅን ሓይሊ የለን ማለት እዩ። 8፣ እግዚኣብሔር ሰናይ ምዃኑ ጠዓሙን ረኣዩ። ኣብኡ ዝውከል ሰብ ብፁዕ እዩ። ዕዉት ሰብ ዝገብረካ፣ ብፁዕ ሰብ ዝገብረካ ኣብ ፍልጠትካ ኣይኮነን፣ ኣብ ዓቕምኻ ኣይኮነን፣ ኣብ ክእለትካ ኣይኮነን፣ ኣብ መንግስትኻ ኣይኮነን፣ ኣብ ህዝብኻ ኣይኮነን፣ ኣብ እግዚኣብሔር ተወከል። ኣብ መን ተወከል? ኣብ እግዚኣብሔር ተወከል። እግዚኣብሔር ዝተመስገነ ይኹን። ጥቕሲ 9፣ ነቶም ዝፈርህዎ ገለ ኣይጎድሎምን እዩ እሞ፣ ኣቱም ቅዱሳን ንእግዚኣብሔር ፍርህዎ። ኣብዚ ሕጂ ክዛረብ ከሎ፣ ኣቱም ቅዱሳን እዩ። ኣቱም ቅዱሳን ኣሕዋተይ፣ ኣቱም መዋርስተይ፣ ንእግዚኣብሔር ፍርህዎ ይብል ኣሎ ቃል እግዚኣብሔር። እንታይ ኢሉ? ንእግዚኣብሔር ፍርህዎ። ኣቱም ቅዱሳን ምስ በለሲ፣ ንእግዚኣብሔር ፍርህዎ። ፍርሃት ኣምላኽ ክህልወና ኣለዎ። ሓደ ነገር ክነግረኩም። ሬክተር ናይዛ ዓዲ 100 ቅርሺ ጽሒፍ ኣቢሎም፣ ጽባሕ ተዘይከፊልካያ፣ 1000 ቅርሺ ክትመጻካ እያ መቸም ተኢሎምና፣ ንገብሮ እዩ ዝጠፍኣና። ሸበድበድበድበድበድበድ ንድውሎን ንረኽቦን ገለን ኢና ንጽፋና። ስጋዊ ነገርሲ የፍርሃና። ግን መጽሓፍ ቅዱስ ክዛረብ ከሎ፣ እቲ መንፈሳዊ ነገራትኩም ዝበልዕ ነገር ንዑ ፍርህዎ እዩ ዝበለና ዘሎ። ንዑ እንታይ ግበር? ፍርህዎ። 10፣ ፈራቕረ ኣናብስ ኣይስእኑን ኣይጠምዩን፣ ንእግዚኣብሔር ዝደልይዎ ግና ሰናይ ዘበለ ኮቶ ኣይጎድሎምን። ኣቶም ኣሕዋተይ፣ እግዚኣብሔር እግዚኣብሔር እዩ። ኣሜን። ኣብ ምድሪ ስደተይ ክጥዕመኒ ዝገበረ እግዚኣብሔር ምሳይ ስለ ዝኾነ። ኣነ ክነግረኩም ሰለስተ ነገር ንእግዚኣብሔር ዘቕረብክዎን ኣሎ። ክነግረኩም ብዛዕባ ምድራዊ ነገር ኣነ ዝደልዮ ነገር ኣብ ቤተይ እግዚኣብሔር መሊኡ ለሚነ ኣይፈልጥን እየ። ኩሉ ግዜ ኩሉ ምስ ገበረ ንእግዚኣብሔር ኣነ ዝልምኖ ዘመነይ ብዘይ ውድቀት ከገልግሎ፣ ኣምላኽ ጸጋ ከብዝሓለይ ኢሉ። ካልኣይቲ ኸኣ፣ ውሉደይ ኣብ ዘመን ህይወት ዕድሚኦም ኣብ ከረጺት ህያውያን ተጠቕሊሎም፣ መንፈሳዊ ኣገልግሎቶምን ሓዳሮምን ዝተባረኸ ክኸውን እግዚኣብሔር ይልምኖ። ሳልሰይቲ ኸኣ፣ ኣብ ምድረይ ኣነን ቤተይን ክገብሮ እግዚኣብሔር መፈጸምታን ሓይልን ክኾነኒ፣ መገዲ ክኾነኒ ኸኣ ይደሊ። በዓል ገጅፍ ዕላማ ኢና ኣብ ምድረይ። እግዚኣብሔር ከቃንዓለይ ከኣ ይደሊ። ብሓቂ ዝብለኩም ዘለኹ። እግዚኣብሔር ዕድል እንተሂብኒ ኣብ ምድረይ ይደሊ። እግዚኣብሔር ከኣ ከቃንዓለይ። ምድራዊ ነገር ግን እግዚኣብሔር መሊኡለይ። ስለዚ ኸኣ ብዘይ ዝኾነ ጎደሎ እግዚኣብሔር ከገልግሎ ዝደሊ። እዚ ካበይ መሲልኩም? ምሕረቱ ምስ ዘርግሐ። ንምንታይ እዩ ፍረ እዚ ኩሉ ግዜ ምሕረት ትብሉ ተይልኩም? ብጣዕሚ ምሕረት እግዚኣብሔር ዝርዳእ ሰብ። ኣብ ምሕረት ኣምላኽ ዝተጸጋዕኩ ሰብ። ምሕረቱ እዚ ትርእይዎ ዘለኹም ፍረ እዚ ገይሩ። ምሕረቱ። 11፣ ደቀየ፣ ፍርሃት እግዚኣብሔር ክምህረኩምሲ ንዑ ስምዑኒ። እንታይ ይብል ኣሎ? ፍርሃት እግዚኣብሔር ክምህረኩምሲ ንዑ ስምዑኒ። ንመን? ንደቁ። እግዚኣብሔር ንዓና እኳ ዝዛረበና ዘሎ። ንዓና ንደቁስ እንታይ ይብለና ኣሎ? ፍርሃት እግዚኣብሔር ክምህረኩምሲ ንዑ ስምዑኒ። ክንደየነት ኢና ንእግዚኣብሔር ንፈርሆ ዘለና? እወ፣ ምሕረቱ ምሕረቱ እዩ። ግን እግዚኣብሔር ክንደየናይ ኢና? ሓደ ሓደ ግዜ ብጣዕሚ ደፈርቲ፣ ድፍረት ኣለና። እወ፣ እግዚኣብሔር ኣይርእን እዩ። እወ፣ ማሕበር ኣምላኽ ኣይትዛረበናን እያ። ግን እግዚኣብሔር ክርእየና ከሎ ድፍረትና ይስምዕ። ሓደ ነገር ክነግረኩም። ንቤት እግዚኣብሔር ኢልኩምሲ ክትኸፍልዎ ዝግብኣኩም ነገራት። ስለዚ ኣሕዋተይ ተረዲእኩም፣ ኣብ ህይወትኩም መንፈሳዊ ቅንኣት ዘለዎም ኣሕዋት ሃበና ኢልኩም እግዚኣብሔር ለምኑ። ተቓጻጺሎም ዘቃጻጽሉኻ፣ ጥሒሶም ዘጥሕሱኻ፣ ተሳጊሮም ዘሳግሩኻ። ኣብ ዘመን ህይወትና ንኣምላኽ ዝጨከነ ሰብ ወለዶ የድልየና እዩ። ኣሜን። ትፈልጡ ዲኹም? ኣሜን። እታ ሓንቲ ኣብዛ ማሕበር ክትኸውን እግዚኣብሔር ዝልምኖ እዚኣ እያ። መንፈሳዊ ቅንኣት ዝጸልወኒ ንዓይ ሰብ ሃበኒ እዩ። ዝጸልወኒ፣ ካብዚ ዘለኽዎ ንላዕሊ ሲ ንዓይ ዝጸልወኒ ሰብ መንፈሳዊ ቅንኣት ዘለዎ። ስለምንታይ? ብመጠን መንፈሳዊ ቅንኣት ዘለዎ ተሳጊሩ ከሳግረኒ ስለ ዝኾነ፣ ጥሒሱ ከጥሕሰኒ ስለ ዝኾነ፣ ወጺኡ ከውጸኒ ስለ ዝኾነ። 12፣ ህይወት ዝፈቱ፣ ጽቡቕ መዓልታት ክርኢ ዝደሊ ሰብ መን ኣሎ ኢልዎ። መን ኣሎ ከምዚ ዘይደሊ? እዛ ቃል ብጣዕሚ እያ ደስ ትብለካ። ህይወት ዝፈቱ፣ ጽቡቕ መዓልታት ክርኢ ዝደሊ ሰብሲ መን ኣሎ? 34:12 መዝሙር ዳዊት እዩ። ኩላህና ኢና ንደሊ። ግን እንታይ እዩ? እግዚኣብሔር ፍርህዎ። ንእግዚኣብሔር እንታይ ግበርዎ? ፍርህዎ። ባር ኣሕዋተይ፣ ምስ እግዚኣብሔር ምምልላስ ማለት ዘጋጥመካ ዘሎ፣ ኣብ ዙርያኻ ዘሎ ነገር እንዳረኣኻ ምምስሳል ንዕኡ ማለት ኣይኮነን። ሕጂ ንፍለያ፣ ምስኡ ምምስሳል ማለት ኣይኮነን። ዮሴፍ ምስ እግዚኣብሔር ነበረ ዝብለና ዘሎ፣ ዮሴፍ ዝኸዶ ዘሎ ምድረ በዳ፣ ዮሴፍ ብኣሕዋቱ ተሸይጡ ዝኸዶ ዘሎ ምድሪ ግብጺ፣ ንዮሴፍ ዝምችእ ነገር ኣይኮነን። ኣብ ዙርያኡ ቁሊሕ እንተ ኢሉ ዮሴፍ ዝርእዮ ዘሎ፣ ንሱ ባርያ፣ ጎይተቱ ኸኣ ኣብ ዙርያኡ ከም ዘለዉ እዩ ዝፈልጥ። ግን እግዚኣብሔር፣ ዮሴፍ ደኣ ከምኡ ኣይረዳእዮ እምበር፣ እግዚኣብሔር ግን ኣብ ዙርያ ዮሴፍ እዩ ዘሎ። ዮሴፍ ብዝኸዶ ዘሎ ጎደና እግዚኣብሔር ምስኡ ከም ዘሎ ዋላ ኣየስተውዕል፣ እግዚኣብሔር ግና ስለ ባርያኡ ዮሴፍ ክብል ኣብ ዙርያኡ እዩ ዘሎ። ዕዩኡ ዝቐንዓሉ ሰብኣይ ድማ ይብለና። ብምድረ በዳ እናኸደ ከመይ ገይሩ እዩ ዕዩኡ ዝቐንዓሉ ዘሎ ዝብለና ዘሎ። ተሸይጡ እንዳኸደ ከመይ ገይሩ እዩ ዝቐንዓሉ ዘሎ? እግዚኣብሔር ኣብ መሐለዊየይ ኮይኑ እንታይ ክገብሮ እየ? ክጸባቦ እየ። እግዚኣብሔር ኣብ ምድርኩስ እዩ ንዓኻትኩም ኣብቲ ዝተባህለልኩም ሰማያዊ ቃል ኣብኡ እዩ ዘእትወኩም እግዚኣብሔር። ንቓሉ እግዚኣብሔር እንታይ ይገብረሉ እዩ? ይተግሃሉ እዩ ኢልዎ። ከም ዝፍጸም ድማ ይገብሮ። ኣሜን። እተግሃሉ ጥራይ ዘይኮነሲ እቲ ቃል ከም ዝፍጸም ህያው ከም ዝኸውን እግዚኣብሔር እንታይ ይገብር? ይዓዪ። ኣሜን። እግዚኣብሔር ዝተመስገነ ይኹን። ስሌኹም ንስለይ እግዚኣብሔር ዝዋጋእ እግዚኣብሔር። ስለይን ስለኻትኩምን ደጀን ዝኸውን እግዚኣብሔር። ስለዚ ሓደ ነገር ክነግረኩም፣ 65 ዓመት ኣብቲ እግዚኣብሔር ዘይምለኸሉ ዝነበረ ምድሪ፣ ምድሪ ጣዖት ዝነበረሉ፣ ነዊሕ ዕድመ ዝነበሮም ድማ ኣህዛብ፣ ደቂ ሰባት፣ እግዚኣብሔር ንዕኡ ዝኸውን ሰብ ኣብ ዙርያኡ ወላ ሓደ ነገር ኣይነበረን። ኩሎም ዓለም። ሄኖክ ዝበሃል ድማ 65 ዓመት ምስ ከባቢኡ ተመሳሲሉ ክዓቢ ጀሚሩ። ግን ሓደ ነገር ገይሩ። መጽሓፍ ቅዱስ ክዛረበና ከሎ፣ ሄኖክ ንማቱሳላ ምስ ወለደ፣ ዘፍጥረት 5:22። ምስ ወለደ ኸዓ ድሕሪኡ 300 ዓመት ምስ ኣምላኽ ተመላለሰ። ኣወዳትን ኣዋልድን ከኣ ወለደ። ሄኖክ ክዛረብ ከሎ ሓዳር ኣለዎ፣ ሰበይቲ ኣላቶ፣ ውሉድ ኣለዎ፣ ኩሉ ሰብ ዝገብሮ ነገር እዩ ዝገብር ዘሎ ማለት እዩ። ዘመሳስሎ ነገር ምስ ከባቢኡ ማልያ ዘይብሉ ነገር እዩ ዘሎ። ሓደ ነገር ግን ኣሎ፣ ምስ ከባቢኡ ዘየመሳስሎ። ንሱ ምስ ኣምላኽ እዩ ተመላሊሱ። ኣብ ከባቢኡ ዘለዉ ምስ ኣምላኽ ኣይመላለሱን እዮም። ሄኖክ ግና ምስ መን እዩ ዝመላለስ ዘሎ? ምስ እግዚኣብሔር። እስከ በሉ፣ ምስ እግዚኣብሔር እዩ ዝመላለስ ዘሎ። ፍልይ ዘብሎ እምበኣር እቲ ምስጢር እዚ፣ 300 ዓመት ምስ እግዚኣብሔር ክመላለስ ከሎ፣ እግዚኣብሔር ድማ ወሲድዎ እዩ። ምኽንያቱ እግዚኣብሔር ንቓሉ ይተግሃሉ። ካብ ውሽጢ ሄኖክ ዝመጸ ቃል እምነት፣ ኣነ ኣይመውትን እየ፣ ምስቲ ኩሉ ዝኽእል እግዚኣብሔር ክነብር እየ፣ ህያው ክኸውን እየ ዝብል ሓይሊ ካብ ውሽጡ እግዚኣብሔር ተግሂሩ። ካበይ? ካብ ሰማይ ዝመጸ ማና ናተይ ኣይኮነን ዝብለኩም ዘለኹ፣ ናትኩም ዝኾነ ነገር ኣይኮነን ዝብል። ንሱ እግዚኣብሔር ከም ዝፍጸም ዝገብሮ። እምነተይን እምነትኩምን ዘለዎ ቃል ሓይሊ ግና እግዚኣብሔር ይተግሃሉ። ትርእይዎ ኣለኹም? ምስ ኣምላኽ እየ ዝነብር ኣይመውትን እየ እንተበለስ እግዚኣብሔር ክሰምረካ እየ። ኣሜን። ሃሌሉያ። ንቓልካ እንታይ ክገብሮ እየ ኢልዎ? ክሰምሮ እየ ኢልዎ። ገለ ቃል እግዚኣብሔር ሬማ ዝኾነ ናብ ህይወትና ዝመጽእ። ግን እግዚኣብሔር ካብ ውሽጥና ሬማ ዝኾነ ነገር ቃል ንእግዚኣብሔር ክንህቦ ከለና፣ እግዚኣብሔር እንታይ ይብል? ክሰምረካ እየ ይብል። ዋ፣ ክሰማማዓካ እየ ምሳኻ ይብል እግዚኣብሔር። ስለዚ እግዚኣብሔር ምስ መን ተሰማሚዑ ማለት እዩ? ምስ ቃል። እግዚኣብሔር ዝተመስገነ ይሁን። ማቴዎስ 7 ካብ 24 ስጋብ 27 ዘሎ ጥቕሲ እንተርኢናዮ፣ እዚ ብዛዕባ እቲ ሓደ ኣማኒ ክገብሮ ዘለዎ እዩ። ሓደ ኣማኒ ነዚ ነገረይ ሰሚዑ ዝገብር ኩሉ ቤቱ ኣብ ከውሒ ዝሰርሐ ብልሒ ሰብኣይ ይመስል። ነገረይ ሰሚዑ ነቲ ዝሰማዕኽዎ ድማ ኣበይ? ኣብ ከውሒ ዝስርት ሰብ። እዚ ኣዝዩ ኣስተውዓልን ብልሒ ዝኾነ ሰብኣይ ይመስል። እንታይ እዩ ነገረይ ማለት? ቃለይ፣ ሓሳባተይ፣ መገድታተይ፣ ትእዛዛተይ፣ ስምዒታተይ ተረዲኡ፣ ተኸቲሉ ዝገብር ኣብ ህይወቱ፣ እዚ ሰብ እዚ ህይወቱ ኣብ መሰረቱ ኣብቲ ከውሒ ዝሰረተ ሰብ እዩ ዝመስል። መንፈሳዊ ህይወት እዩ ዝዛረበና ዘሎ። ግን ብዛዕባ ቤት ክዛረብ ከሎ፣ ቤት ጽንዕቲ ክትኸውን እንተኾይና ኣብ ምንታይ ክትስረት ኣለዋ? ኣብ ሓደ ከውሒ ነገር ክትስረት ክትኽእል ኣለዋ። ተፈጥራዊ ነገር ንፋስ ውሑጅ ክመጽእ ከሎ ነዛ ቤት እዚኣ ዘነቓንቓ ነገር ወላ ሓደ ነገር የለን። እቲ ምስጢሩ ኢልዎ ዘይወደቐት ዘይዓነወት ኣብቲ ከውሒ ተሰሪታ እያ። እምበኣር ኣምላኽ ብዛዕባ ሓደ ኣማኒ ክዛረብ ከሎ ህይወቱ፣ ናብርኡ፣ ምስትንፋሱ፣ ምንቅስቓሳቱ፣ ሓሳባቱ፣ ሃቐንኡ ኣብቲ ናይ ክርስቶስ መሰረት ቃል ተዘይ ተሰሪቱ ዝኾነ ነገር ክመጾ ከሎ ካብ ዓለም ዓነው ኢሉ እዩ ዝወድቕ ይብለና ኣሎ። ብዛዕባ ኣማኒ እዩ፣ ብዛዕባ እዛ ቤት እዚኣ ኣይኮነን ዝዛረብ ዘሎ። ህይወትኩም ኣባይ ትሰረት፣ ዓመታትኩም ኣባይ ይሰረት፣ ሓሳባትኩም ኣባይ ይሰረት፣ መገድታትኩም፣ ሃቐናኹም ኣባይ ይሰረት። ካባይ ወጻኢ ህይወት የብልኩምን እዩ ዝብል ዘሎ። ህይወትና ንኻልኦት ኢና በጃ ጌርና ንኸይድ። ግን ክጽብቐልና መጀመርታ ህይወትና ንጎይታ ኢና ክንገብሮ ዘለና። ኣነ ንስኻትኩምን መጀመርታ ንደቅና ኢና ህይወትና ንህብ። ብጣዕሚ እዩ ዘሕዝን። ናብራና ኣይጽብቕ፣ ናብርኦም ኣይጽብቕ። ናብራ ውሉደይ ክጽብቕ ተደሊኹም ኣነ መጀመርታ ህይወተይ ኩሉ እንትናይ ንክርስቶስ እየ ክህቦ ዘለኒ። ደቁ ንእዮብ ተወሲዶም ዶ? ካብ ኣእምሮይ ንላዕሊ ንላዕሊ፣ ካብ ኣእምሮይ ንላዕሊ ንላዕሊ። እዮብ እንታይ በዲሉ? ንኣብነት ምኽንያት ተኸቲሉ ግና ዘሎ ሃፍቲ ቤቱ ዶ ዓንዩ? ግን እግዚኣብሔር ከሓሲ። እቲ ምስጢር እዮብ ኣበይ ከም ዝተሰረተ፣ እዮብ ነገራቱ ኣበይ ከም ዝተሰረቶ ኣርጊጹ ይፈልጥ እዩ። ኣርጊጹ ይፈልጥ እዩ። እዮብ ዘስተውዓሎ ነገር ነይርዎ ኣይነበሮን። ዘስተውዓሎ ነገር ነይርዎ ተትኸውን ኣብዚ ኩሉ ሃውተተ ኣይምኣተወን ነይሩ ምስቶም ሰባት። ግን ኣስተውዕል መሰበለስ ኩሉ ከም ትኽእል ነቲ ዝመደብካዮ ኸዓ ዝኽልክለካ ከም ዘየልቦስ ሕጂ ፈለጥኩ። ሃሌሉያ! እግዚኣብሔር ናብራኹም ናብራይ፣ ህይወተይ ህይወትኩም፣ ዓመታትኩም ዓመታተይ እግዚኣብሔር ይፈልጥ እዩ። ብኸመይ ከም ዘንብረኒስ እግዚኣብሔር ይፈልጥ እዩ። ብዛዕባ ምንባረይ ክጭነቕ ኣይጅምርን እየ ኣነ። ዘንብረኒ እግዚኣብሔር ስለ ዝኾነ። ኣታ እግዚኣብሔር መንበሪኹም እዩ። ሓደ ሓደ ግዜ ብዛዕባ ንበልዖ ኾን ኢና ንጭነቕ፣ ብዛዕባ ንሰትዮ ኾን ኢና ንጭነቕ። ኣብ ክንዳኻ ሳባን ግብፅን ዘሕልፍ ኣምላኽ እኳ እዩ ዘሎ ንስ ስሌኻ ዝዋጋእ ዝጣበቕ ኣምላኽ እኳ እዩ ዘለና። ብዘይጠቅም ነገር እምበኣር ሓደ ግዜ ከምዚ ኣጋጢሙ ደቂ እስራኤል ካብ ምድሪ ግብፂ ዝወፅሉ ግዜ መፂኡ። ከምቲ እግዚኣብሔር ምስ ዮሴፍ ነበርኩ ዝበለ፣ እተን ዝተባህላ ዓመታት 400 ምስ ተወድኣ እግዚኣብሔር ንደቂ እስራኤል ደበኽ ኢሉሎም። ብመገዲ ምስያ ገይሩ ኸዓ እግዚኣብሔር ኣውፂዎም። ክወፁ ከለዉ ልዕሊ 1.5 ሚልዮን ህዝቢ ደቂ እስራኤል ወፂኦም። ስለምንታይ ግን ክልተ ሰባት ኣትዮም? ስለምንታይ ካብዚ ህዝቢ እዚ ክልተ ሰብ ናብታ ጸባን መዓርን እተውሕዝ ምድሪ ኣቦኦም ኣትዮም? ስለምንታይ ካሌብን ኢያሱን ጥራይ ኣትዮም? ስለምንታይ 1.5 ህዝቢ እስራኤል፣ ህዝቢ ኣምላኽ፣ ኣብ ምድረ በዳ መይቱ? ስለምንታይ? ስለምንታይ ወዲ ኣምላኽ ኣብ ሓዊ ተራእዩ ስለ ዳንኤልን ብጾቱን ክብል? ስለምንታይ ወዲ ኣምላኽ ኣብ ሓዊ ተራእዩ? ሓቲትኩምላ ትፈልጡ? ሽዑ እኳ ኣብ ሓዊ ዝኣተዉ ነይሮም እዮም። ወዲ ኣምላኽ ግን ኣብኡ ኣይነበረን። ወዲ ኣምላኽ ኣብኡ ኣይነበረን። ወዲ ኣምላኽ ምስ ዳንኤልን ብጾቱን እዩ ተሓዊ ነይሩ። ኣበየናይ? ኣብቲ ዳንኤልን ብጾቱን ዝተደርበይሉ ወዲ ኣምላኽ ነይሩ። ንሳቶም ምስ ወጹ ግና ናብኡ ዝኣተዉ ሰባት ነይሮም። ወዲ ኣምላኽ ግን ኣብኡ ኣይነበረን። እዚ እዩ እቲ ፍልልይ ናይ ህይወትና። ፍልልይ ናይ ህይወትና ትርእይዎ ኣለኹም? ኣብ ሓደ ናብራን ህይወትን ንነብር፣ ወዲ ኣምላኽ ዘለዎ ህይወት ትነብር፣ ወዲ ኣምላኽ ዘይብሉ ህይወት ድማ ትነብር። ህይወትና ክፈላለ ብግዲ፣ ንገለ ዓለም ትበልዓና፣ ንገለ ድማ ዓለም ዘይትትንክፈና ሰባት ኮይና ንመላለስ። ዳንኤል ኣብ ኣፍ ኣናብስ ዘእተዎ ስለምንታይ ግን ኣትዩ? እንስሳ፣ ኣንበሳ ስጋ ክበልዕ ተፈጥሮ እዩ። ንተፈጥሮ ግን እግዚኣብሔር ዓጽይዎ። ንተፈጥሮ እግዚኣብሔር እንታይ ገይርዎ? ዓጽይዎ። ንተፈጥሮ ዓጽይዎ። ስጋ ንኸይበልዕ ኣንበሳ፣ ንዳንኤል ንኸይበልዖ ኣንበሳ እግዚኣብሔር ዓጽይዎ። ሕራይ ዳንኤል ወጺኡ። ናብ ኣፍ ኣንበሳ ዝኣተዉ ብድሕሪኡ ግን ነይሮም፣ ተበሊዖም። ስለምንታይ? ስለምንታይ? እቲ ምስጢር እንታይ እዩ? እቲ ምስጢር እንታይ እዩ? ኣብ ዙርያ ዳንኤል ዘሎ መን? እቲ ኩሉ ዝኽእል እግዚኣብሔር። ኣብ ዙርያይን ኣብ ዙርያኹምን መን ኣሎ? ሎሚ ብሓቂ ክዛረበኩም ውሽጠይ ዘንድደኒ ዘሎ መልእኽቲ እዩ። እዚ ሎም ምሸት ተዋሃብኩ እዩ። ካልእ ተዳልየ ነይረ፣ ሃኒ ትፈልጥ እያ። ሎም ምሸት እየ ተዋሂበ ሃንደበታዊ። ጸሎት ኩሉ ትጽልየ ዝነበርክ ብዛዕባ እዚ፣ መዝሙር ዝነበረ ብዛዕባ እዚ። እግዚኣብሔር ዝዛረብ ኣሎ። ትውክልትና ምንታይ እዩ? ግዜና እግዚኣብሔር 800 ንወርሒ ንኸፍለሉ። እንታይ ንጥቀመሉ ኣለና? እግዚኣብሔር ዝደልየና ካልእ፣ እግዚኣብሔር ዝጸውዓና ካልእ፣ ንሕና ዘለናዮ ካልእ። ስለምንታይ እዩ እግዚኣብሔር ክዛረብ ከሎ ስለምንታይ እዩ? ትምህርቲ ይደሊ እግዚኣብሔር ክንመሃር ግዜ የብልናን ኩላና። ንደቅና ዝኸውን ከነምጽእ ንደሊ ግዜ የብልናን ኩላና። እሞ እግዚኣብሔር ዳ ብምንታይ እዩ ክዛረበና? እግዚኣብሔር ዳ ብምንታይ እዩ እሞ ክሓቆና? እግዚኣብሔር ዳ ብምንታይ እዩ ክጓስየና? እምበኣር ደቂ እስራኤል ኣብ ምድሪ ግብጺ ኡ ኢሎም እግዚኣብሔር ክረድኦም ደልዮም። እግዚኣብሔር ከኣ ረዲእዎም። ብለይቲ ብዓንዲ ሓዊ፣ ብቐትሪ ብዓንዲ ደበና፣ ማና እናብልዐ፣ ስጋ እናብልዐ እናመርሖም፣ ንእግዚኣብሔር ድማ ኩሉ ሻዕ እንታይ ገበርዎ? በደልዎ፣ ኣጉረምረሙሉ። እግዚኣብሔር ድማ ኣብ ምድረ በዳ እንታይ ገበሮም? ምኽንያቱ እግዚኣብሔር ጻድቕ ፈራዲ እስከ በልዎ። እግዚኣብሔር ጻድቕ ፈራዲ እዩ። እዚ ጻድቕ ፈራዲ እምበር እዞም ክልተ ሰባት እዚኣቶም ካሌብን ኢያሱን ኣብ ምድረ በዳ ክሞቱ ኣይግብኦምን እዩ፣ ኣይግብኦምን እዩ። ካልእ ዕጮም እዮም ዝረኸቡ። እዞም ሰባት እዚኣቶም ግን ዕጮም ክረኽቡ ክእሉ ይግብኦም። ኣበይ? ኣብታ ምድሪ ጻባን መዓርን እተውሕዝ ምድሪ ኣቦኦም ክኣትዉ ይግብኦም እዩ። ጻድቕ ፈራዲ እዚ፣ እቲ ናይ ቃሉ ዝተጋህሉ እግዚኣብሔር እዚ፣ ኣምላኸይን ኣምላኽኩምን ፍለጥዎ። ኣበይ ሰሪትናዮ ህይወትና? ናብራና ኣበይ ሰሪትናዮ? ሓዳርና ኣበይ ሰሪትናዮ? ውሉድና ኣበይ ሰሪትናዮ? ንእግዚኣብሔር ከየኽበርና እዚ ብዛዕባ ውሉድና ክንፈርህ ንነብር። ንእግዚኣብሔር ከየኽበርና እዚ ናይ እግዚኣብሔር ስራሕ ከይሰራሕና እዚ ብዛዕባ ምድራዊ ነገር ስጋና ክንሰርሓላ ንነብር። ዕረፍቲ የብሉን። ከምኡ ዕረፍቲ እግዚኣብሔር ኣይህበና። ምሕረተኛ ድዩ? እወ ምሕረተኛ። ዓስቢ ክረኽቦ ዝግብኣኒ ግን ኣይረክብን እዩ። እንታይ ማለት እዩ? ሙሴ ናብታ ጸባን መዓርን እተውሕዝ ምድሪ ክኣቱ ይግብኦ። ዓስቡ እሱ እዩ። ንህዝበይ ንስኻ ከተረስዮ ኢኻ ኢልዎ። ግን እግዚኣብሔር ኣብ ልዕሊ ሙሴ ተቖጢዑ። ዓስቡ ከልኪልዎ ዶ? እወ ከልኪልዎ። ግን ምሕረተኛ ድዩ እግዚኣብሔር? ምሕረተኛ ስለ ዝኾነ ኸኣ ንሙሴ ወሲድዎ። ኣብ ገጽ ምድሪ ተራእየ። ራእይዎ ሕጂ። ናይ እግዚኣብሔር ምስጢር ክንፈልጦ ይግባኣና እዩ። ምሕረቱን ዓስቢ ህይወት ኣገልግሎትና እንረኽቦ ኣብ ምድሪ ከለና ክንፈልዮ ይግባኣና እዩ። ምሕረቱ መንበሪና እዩ። ንዘላለም ምስኡ ክንነብር ኢና። ኣመንቲ ዲና? እወ ኣመንቲ ኢና። ዓስቢ ናይ ህይወትና ግና ኣብ ምድሪ ክንዘርኦ ኢና ባዕልና። ስለዚ ሰብ ጣፍ ተዘሪኡ ጣፍ እዩ ዝሓፍስ። ጣፍ ዘሪኡ ዕፉን ኣይጽበን እዩ። ጽድቂ ተዘሪእኩም ጽድቂ ኣብ ልዕሊ ዓሌትኩምን ውሉድኩምን ክትሓድጉ ኢኹም። ጽድቂ እንድሕር ዘይዘሪእናኸ? ንሱ ግና ምሕረተኛ ኣምላኽ እዩ። እምበኣር እዚ ጥበበኛ ሰብኣይ ህይወቱ ኣብቲ ከውሒ ዝሰረተ ሰብ ክኸውን ኣለዎ ኢልዎ። ህይወተይን ህይወትኩምን ኣብቲ ከውሒ ክትስረት ክትኽእል ኣለዋ። ናይ ክርስቶስ ህይወት ኣብኡ ክትኽተት ኣለዋ። ብዘይ ባኻ ህይወት የብለይን፣ ብዘይ ባኻ ህይወት የብለይን፣ ብዘይ ባኻ ህይወት የብለይን፣ ብዘይ ባኻ ህይወት የብለይን። ህይወተይ ኢኻ ንስኻስ፣ ህይወተይ ኢኻ፣ ህይወተይ ኢኻ ንስኻስ፣ ህይወተይ ኢኻ፣ ህይወተይ ኢኻ ንስኻስ፣ ህይወተይ ኢኻ፣ ህይወተይ ኢኻ ንስኻስ፣ ህይወተይ ኢኻ። ህይወትና ክርስቶስ እንድሕር ኮይኑ፣ ኣሕዋተይ፣ ኣምላኽ ካብ ሸውዓተ መዓልቲሲ እዘን 4 ሰዓት እኳ ናይ ሓቲትና ዘሎ ቤተ ክርስቲያን ብጣዕሚ እዩ ዘሕፍር። ነዚ ዝኸውን ህይወት እዩ ዘይብልና። ብሓቂ ቅድሚ ሕጂ ትፈልጡ ኢኹም፣ ንኣምላኽ ዝኸውን ህይወት መታን ክህቦ እየ 100 ፐርሰንት ረኺበ ከለኹ፣ ቀዳም ዘለዎ ክልተ ስም ኣብ ወርሒ ክልተ ግዜ ምስ በሉኒ እምቢ ዝበሉ፣ እግዚኣብሔር መንበረይ ምዃኑ ስለ ዝፈለጥኩ፣ መንበረይ ኮይኑ ኸዓ እነብር ኣለኹ። ሓደ ነገር ክነግረኩም፣ እግዚኣብሔር መንበሪኹም እዩ። እንታይ እሞ ክገብር ኢልኩም፣ ኣማራጺ ስኢነ ኢልኩም፣ እቲ ንእግዚኣብሔር ክትስውሉ ዝግባኣኩም ነገር፣ ዝጫረተኩም ነገር እምቢ በልዎ። እግዚኣብሔር ሽዑ ክተኪ ይሃቡ። እምቢ በልዎ። ንነገራት እምቢ በልዎ። እምቢ። ናይ ገለገለ ጭካነ ብጣዕሚ እዩ ዝገርመኒ። ብዙሓት ኣመንቲ ኣለዉ ኣብ ስዊዘርላንድ፣ ወንጌላውያን፣ ገማይንደ ዝኾነ ስራሕ ከይእዝዞም እምቢ ዝበሉ። ንሕና ኣመንቲና ወንጌል ተደይ ኮይኑ ካልእ ክንሰርሕ ኣይተጸዋዕናን ኢሎም። ትፈልጡ ትኾኑ ኢኹም። ሕጂ ከምኡ በሉ ኣይኮንኩን ዝብል ዘለኹ ግን፣ ንኹሉ ነገር ሕጊ ምድሪ እንዳማላእናሲ፣ ኣብቲ ዝግብኣኒ መሰለይ ግና ንእግዚኣብሔር ዝኸውን ግደ ባዕለይ ክህብ ዘለኒ። ካብ ሶኒ ስጋብ ዓርቢ ክሰርሕ ፍቑድ እዩ። ቀደም ንእግዚኣብሔር ዝኸውን ዝቃጸጸኒ ነገር እንተመጺኡ እሞ ኸዓ ኣብቲ ሰዓታት እምቢ፣ እምቢ፣ እምቢ በሉ። ምኽንያቱ እንታይ? ንእግዚኣብሔር ዝስዋኣላ መዓልቲ እያ። ዝተለወጠ ህይወት እግዚኣብሔር ይደሊ ኣሎ። እምቢ። እቲ ናይ እግዚኣብሔር ነገርሲ ንነገራት እንታይ በልዎ? እምቢ። እዚ ናይ እግዚኣብሔር እዩ። በታ መዓልቲ እግዚኣብሔርሲ ንእግዚኣብሔር እንታይ ክገብር እየ? ክስውእ እየ። ኣሜን። እግዚኣብሔር ዝተመስገነ ይሁን። እምበኣር ከምዚ ዝብለኩም ዘለኹ፣ እግዚኣብሔር፣ እግዚኣብሔር ስለምንታይ ንብሎ ነገር ኣይኮነን። እግዚኣብሔር እንታይ እዩ? እግዚኣብሔር እዩ እስከ በሉ። ሓደ ዓማጺ ሰብ እንተመጸኩም እግዚኣብሔር እዚ እግዚኣብሔር እዩ። ክልተ ኣንስቲ እስቲ ይብለና መጽሓፍ ቅዱስ፣ ኣብ ሓደ ቤት ይነብራ ነበራ። ክልቲኤን ድማ ሓራስ ነበራ ይብለና። እዚ ኣብዚ ምድሪ ዝነበረ ፈራዲ ኸኣ ንእሽተይ ኮተቴ ሰሎሙን እዩ። ገና ጥበብን ምስትውዓልን ጽቡቕ መንፈሳዊ ኣገልግሎትን ዘይጀመረ ሰብ እዩ። ኣብ ምጅማሩ ዘሎ ሰብ እዩ። ግን እቲ ዓሻ ንወዳ ምሸት ቀቲላቶ። ከይተረድኣ ሞይቱ ጸኒሑ። ነቲ ምዉት ወዳ ወሲዳ፣ ነታ ደቂሳ ዘላ ጥዑይ ወዲ ውሉድ ዘለዋ ቀይራ፣ ነቲ ጥዑይ እንታይ ገበረቶ? ወሰደቶ። ግን እግዚኣብሔር፣ እግዚኣብሔር እዩ እስከ በሉ። ንጻድቕ እግዚኣብሔር እንታይ ይገብሮ እዩ? ካብ መፈንጠራ ኩሉ እግዚኣብሔር ይባልዎ፣ ይሕልዎ እዩ። ንጻድቕ ይሕልዎ እዩ ይብለኩም ኣለኹ። ዋላ ደቅሱ፣ ዋላ ደቅሱ፣ ጸላኢስ ናባኻትኩም ገጹ ባይታ የብሉን እብለኩም ኣለኹ። በጥ ኢልኩም ደቅሱ። ግን ኣብ ከረጺት ህያውያን ክኸውን ኣለዎ። ኣብ ደንበ ኣምላኽ ክኸውን ኣለዎ። ክትድቅሱ ከለኹም ጸላኢ ከይረኽበኩም ኣበይ? ኣብቲ ደንበ ኣምላኽ ወይ ኣብ ከረጺት ህያውያን ክኸውን ኣለዎ። እምበኣር እዛ ሰበይቲ እዚኣ ትስእ ተበለ። እዛ ደቂሳ ዝጸንሐት ጻድቕ፣ ገለ ነገር ዘይትፈልጥ፣ ተንኮል ዘይብላ፣ ምዉት ወዲ ሒዛ ርኢ ተበለት፣ እዚ ወደይ ኣይኮነን። ተራእየት ናይዚኣ ወዲ ኣብቲ፣ እዝስ ወደይ እዩ። ዋእ! ወድኺ ባዕልኺ ቀቲልክስ ከምዚ ክትብሊ? ወደይ እዩ፣ ወደይ። ንዕናይ ቤት ፍርዲ ንኺድ። ናብ ንጉስ ሰሎሞን መጽያ። መጀመርታ ፍርዲ ክህብ ዕድል ዝተኸፈተሉ እዩ ንጉስ። ጥበብ ኣምላኽ ዝነበሮ ንጉስ እዩ። ናተን ናይ ክልቲኤን ትንታነ ምስ ሰምዐ፣ ሴፍ ኣምጹለይ። ኣይነበርኩን ኣብኡ፣ ክምስክር ኣይክእልን እየ። ስለዚ ነዚ ቆልዓ እንታይ ምግባር ሓይሽ? ኣብ ክልተ መቒልና ንምቀለን ንዐአን። እዚ ንጉስ። ኣብዑታ ዝተጨነቐት ሓንቲ ጥዕይቲ ሰብ ግን ኣላ ኣብዚ። ኣደ እቲ ውሉድ፣ እታ ገለ ተንኮል ዘይብላ ቅንዕቲ ሰብ እስከ በልዋ። እታ ቅንዕቲ ኣደ በልዋ። እታ ቅንዕቲ ሰበይቲ በልዋ። ፍትሒ ካብ ኣምላኽ ዝረኸበት ሰበይቲ በልዋ። ዳንነት ካብ ኣምላኽ ዝረኸበት ሰበይቲ በልዋ። እዛ ሰበይቲ እዚኣ ፍትሒ ካብ ኣምላኽ ረኺባ፣ ዳንነት ካብ ኣምላኽ ረኺባ። ዋ፣ ኖ፣ ኖ፣ ኣይትቕተልዎ፣ ኣይትቕተልዎ። ዋላ ንዓኣ ሃብዋ። ብህይወት ወደይ ክሪኦ ይሕሸኒ ካብ ዝመውት ኢላ። ኖ፣ ኖ፣ ይቀተል። ጭካነ ከምኡ እንዲ ናይ ገሊኦም። ይቀተል ዳ ይቀተል። ብርግጽ እዚ ህፃን ኣዲኡ እዛ ቅንዕቲ ኣደ ወዲ ክውሰድ እዩ ዝብል ቅኑዕ ፍርዲ ካብ እግዚኣብሔር ተቐቢሉ ፈሪዱ። እግዚኣብሔር ዝተመስገነ ይኹን። ስለዚ ይብለኩም ኣለኹ፣ ናብራኹም፣ ህይወትኩም በጥ በሉ ኣብ ደንበ እግዚኣብሔር ጥራይ። ንሱ ክገብሮ እዩ፣ ንሱ ክገብሮ እዩ። ኣይንጨነቕ፣ ኣይንጨነቕ። መጽሓፍ ቅዱስ ክዛረብ ከሎ ጎይታና የሱስ ክርስቶስ ሰላመይ ይህበኩም፣ ሰላመይ ድማ ይሓድገልኩም፣ ይሓድገልኩም። እታ ኣነ ዝህበኩም ሰላም ከምቲ ዓለም እትህበኩም ሰላም ኣይኮነን። ሓደ ነገር ክነግረኩም፣ ከምዚ ውሕጅ ማዕበል ክመጽእ ከሎ ገፋፊት ናይ ገዛ ታኒካ፣ ናይ ኣባሻውል፣ ናይ ኣርባዕተ ኣስመራ ገለ መጺኡ ዝኸይድ ናብ ዓዲ ሰጉዶ ገጹ፣ ከምኡ ዓይነት መንፈሳውነት እዩ ዘለና። ኧረ በጃና በረኽቲ ንኹን። ደድመጸ ውሕጅ ሒዝና ገዲሙ ገዲሙ ክወስደና፣ ደድመጸ ንፋስ ኮኒና ክንኸይድ ዘለና ናይ ሎማዓንቲ ኣመንቲ። ዋ፣ ኣታ ጎይታ እዩ እምበር ንጽናዕ እባ፣ ጎይታ እዩ እምበር ኳነ እዩ፣ ጎይታ እዩ እምበር ጽንዕ ኣብኡ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ። ኣብቲ ማዕበል ዋላ ናይ ህይወትካ እንተኾነስ ጎይታ እዩ እምበር ስጋብ ትብል ዝገብረካ ነገር እዩ። ሃሌሉያ፣ እግዚኣብሔር ዝተመስገነ ይኹን። ኣሜን። ክብሪ ንኣምላኽ ይኹን። እምበኣር መደምደምታ ዘብለሉ ስብከተይ እዚ እዩ። እግዚኣብሔር ንዓይ ንዓኻትኩም እንታይ ይደሊ? ትኣምንዎ ዲኹም ንእግዚኣብሔር? ብሓቂ እየ ዝብለኩም ዘለኹ። ኖ፣ ኖ፣ እምነትኩም ስጋብ ሕጂ ኣነ ዝምስክሮን 50 ካብ 100 ኣይትመጽእን እያ ናተይ ናትኩም። ግን እግዚኣብሔር ይብል ኣሎ። እምነት ተትህልወኩም ነይራ፣ ነዚ ኦም ሳግላ እዚ ካብ ዝተማሕየኻ ከም ዝተትብሎ ምተኣዘዘኩም ነይሩ እዩ። እምነትና ጎደለ። እምነት ዘህልወና ነይሩ ተትኸውን፣ መንፈሳዊ ኣገልግሎትና ዓስቡ ብዙሕ ምድራዊ ነገር ከም ዘምጻልና ፈሊጥና፣ መንፈሳዊ ነገር መገልገልና። ግን እቲ መንፈሳዊ ነገር ዓስቢ ምድራዊ ነገር ከምጻልና ኣይክእልን እዩ ብዝብል ነገር፣ ዓስቢ ብዘለዎ ምድራዊ ነገር ክንሰርሕ ኢና ጉልበትናን ሓይልናን ኣብኡ ንወቅዕ። ግን መጀመርታ ንእግዚኣብሔር ምግልጋል ሓይሽ። እሱ እቶትኩም ክባርኽ እዩ። እሱ ጥዕናኹም ክባርኽ እዩ። እሱ ተግባር ኢድካ ክባርኽ እዩ ዝብል ይብለኩም ኣለኹ ብምሕረት ኣምላኽ። ንእግዚኣብሔር ኣገልግልዎ። ካብ ዘለኹሞ ናብራኹም ክምቅርን ክጥዕምን ንእግዚኣብሔር ኣገልግልዎ። ዝረኣኽዎን ዝጠዓምክዎን ነገር እዩ ዘሎ። ክምስክረልኩም፣ ዝረኣኽዎን ዝጠዓምክዎን እዩ ኣብ ህይወተይ። እግዚኣብሔር ንቤተይ ክሓልፍ ከሎ ምስ ረኣኽዎ፣ ካብዚ ዝዓቢ ነገር የለን። ዕሩፍ እያ። እግዚኣብሔር ኣብ ቤተይ ሲ የዕሪፍኒ። እግዚኣብሔር ዝተመስገን ይኹን። ስለዚ ንእግዚኣብሔር ካብዚ ንላዕሊ ከማን ከገልግሎም ዘለኹ ዕድል ተሂብኩምኒ፣ መሃረና እንደበሉ ስጋ ፍርቂ ለይቲ ትምህርቲ ከፍተልኩም። ብሓቂ ኢለኩም እየ፣ ኣነ መንፈሳዊ ቅንኣት ብጣዕሚ እዩ ዘለኒ። መሃረና በሉኒ፣ ስጋ ፍርቂ ለይቲ ኣብ ዝኾነ ገዛ ከፊትና ትምህርቲ ክንሕዝ። ግን የለን፣ የለን። ግን እግዚኣብሔር መደምደምታ ከምዚ ይብል ኣሎ። ኢሳያስ 43 ጥቕሲ 1 እስካብ 4 ክንርኢ ኢና። እዚ ቃል እዚ ኩላትኩም ብእምነት ውሰድዎ ኢኹም። ሕጂ ግና ኣታ ያዕቆብ እቲ ዝፈጠረካ፣ ኣታ እስራኤል እቲ ዝደኮነካ እግዚኣብሔር ከምዚ ይብል፣ ተበጀይካ እየ እሞ ኣይትፍራህ፣ ብስምካ ጸዋዕኩኻ። ንምንታይ ኢና ንፈርህ? ንምንታይ ኢና ንፈርህ? እግዚኣብሔር ክዛረብ ከሎሲ ብስምና እዩ ዝዛረብ ዘሎ። ኮኪ፣ ኮኪ ጓለይ፣ ኣነ ንዓኺ ተበጀልኪ እየ ይብለኪ። ጎይታ የሱስ ብሽምኪ ይጽውዓኪ። ኣነ እኳ ተበጀልኪ እየ ይብለኪ። ኣብ ገዛኺ ትሓልፍዮ ነገር፣ ገለ ነገር ክትብሊ ከለኺ፣ እግዚኣብሔር መጺሲ፣ ኣነ እኳ ተበጀልኪ እየ። ንምንታይ ትፈርሂ እብለኪ? ኣይትፍርሂ። እግዚኣብሔር ተበጅየኪ እዩ። ኩላህና ሰላም ሓፍተይ፣ ሃኒ፣ ሰላም በሪ ሓወይ፣ ሳምሪ ሓፍተይ፣ ትፈልጡ ዲኹም? እግዚኣብሔር ብስምና፣ ብስምና እዩ ተበጅና። ብስምና፣ ብስምና ሲ ተበጅና እዩ። ይፈልጦ ድዩ ስምና? ጽቡቕ ገይሩ ይፈልጦ። ጽቡቕ ገይሩ ይፈልጦ። ስለዚ እንታይ እዩ? ኣይትፍራህ። እቲ ምንታይ? ንሱ ኣብ ዙርያኻ እዩ ዘሎ። ንሱ ኣብ ዙርያ እቶም ዝፈርህዎ ይነብር። ካብ ኩሉ መፈንጠራ ድማ የናግፎም። ኣብ ጥቓኻ 1000 ኣብ የማንካ 1000 ክወድቁ እዮም፣ ኣባኻ ግና ኣይክበጽሕን እዩ። ብዒንትኻ ጥራይ ክትርእዮ፣ ሬሳን ዝረኸብዎ መስጣን ክትርኢ ኢኻ። ንስኻ ግና ጎይታይ ኣምላኸይ ኢኻ ኢልካ እሞ፣ ንልዑል ዝመጸኪዕኻ ስለ ዝገበርካዮ፣ እከይ ዘበለ ኣይክረኽበካ፣ ስቓይ እውን ኣብ ድንኳንካ ኣይክሓድርን እዩ። ኣብ ኩሉ መገድኻ ክቐንዓካ። ዋው! ኣብ ኩሉ መገዲ እንታይ ክገብር? መን ኢኻ ቅንዓለይ? እሱ፣ እሱ፣ እሱ ተበጂኒ እንድዩ፣ ዋጋ ከፊልለይ እንድዩ። ካብ ሰማይ ክወርድ ዘይሓፈረስ ኣብ ምድሪ ከለኹ ንምንባረይ ክጨንቆ ንእግዚኣብሔር ኣይጨንቆን እዩ። ሽዑ እንታይ ኢሉ? ንስኻ ናተይ ኢኻ ኢሉ። ክዛረብ ከሎ እንታይ ኢሉ? ኣይትፍራህ፣ ብስምካ ጸዋዕኩኻ። ንስኻ ናተይ ኢኻ፣ ናይ ካልእ ኣይኮንካን። እቲ ዘፍርሃካ ዘሎ ናተይ ኣይኮንካን። ዘፍርሃኪ ዘሎ ናተይ ኣይኮንክን። ናይ መን ደኣ ኢና? ናይ ጎይታ። ብማያት ምስ እትሓልፍ ምሳኻ ክኸውን እየ። ብውሕጅ ምስ እትሳገር ከኣ ኣይክትጥሕልን ኢኻ። ብሓዊ ምስ እትኸይድ ኣይክትነድድን ኢኻ። ዳንኤል እንታይ ኢልና እዩ? ምስ ብጾቱ ብቲ ሓዊ ደኣ ኣትዩ። መን ነይሩ ኣብኡ? ወዲ ኣምላኽ እስከ በሉ። ስለ መን ክብል ኣትዩ? ስለ ዳንኤልን ብጾቱን ክብል ኣትዩ። ኣናጊፍዎም ዶ? እዋ ኣናጊፍዎም። ግን ናብቲ ሓዊ ካልኦት ምስ ኣተዉ ዘናግፎም ረኺቦም ዶ? ስለምንታይ? ወዲ ኣምላኽ ኣብኡ የለን። ወዲ ኣምላኽ ዘለዎ ህይወት ኣለዎ። ወዲ ኣምላኽ ዘለዎ ህይወት ኣላቶ። እግዚኣብሔር ዝተመስገነ ይኹን። ሃሌሉያ። ወዲ ኣምላኽ ኣሎ ኣብኡ እስከ በሉ። ኣብ ህይወተይ ድማ ወዲ ኣምላኽ ኣሎ። ኣብ ናብራይ ወዲ ኣምላኽ ኣሎ። ኣብዛ ዓለም ክነብር ከለኹ ኣብዛ ማዕበል እዚኣ ወዲ ኣምላኽ ኣሎ ምሳይ። ኣይክናወጽን እየ። ኣሜን። እሱ ምሳይ ስለ ዘሎ። ሃልሃልታ ሓዊ እውን ኣይህምኸካን። እዚኣ ሓዝዋ። ንዳንኤል ከእትውዎ እንከለዉ፣ እቶም ዘእተውዎም ናብቲ ሓዊ ንበዓል ዳንኤል ዝደፍኡ ሰባት እንታይ ኮይኖም እዩ ዝብለና መጽሓፍ ቅዱስ? ቀረሩ እዩ ዝብለና። ሃፈርታ ናይቲ ሓዊስ እንታይ ገይርዎም እዩ? ንዓታቶም ኣድኪምዎም እዩ። ብርቱዕ ሓዊ ነይሩ ማለት እዩ። እዋይ፣ ሃፈስታ ኣባኻ ኣይበጽሕን? ሃፈስታ ናይ መን ማለት እዩ? ናይ ከባቢኻስ ኣባኻ ኣይበጽሕን እዩ? ኣታ ኣይበጽሕን እዩ። እዚኦም እኮ ናይ ከባቢኦም ሃፈስታ መጺኡ ወቒዕዎም። እንታይ ይብላ ኣሎ? ሓዊ ኣባኻ ኣይበጽሕን እዩ። ሃፈስታ ኩሉ ኣይበጽሕን እዩ። ናይ ከባቢኻ፣ ናይ ጎረቤትካ ኣይበጽሕን እዩ ባኻ። ገለ ሰብሲ በቃ ከምዚ ክኸውን እየ። ኣታ ኣይፈርሕን እየ። እግዚኣብሔር ምሳይ። በቃ እግዚኣብሔር ምሳይ። ሓንቲ ሰበይትስ ካብ ሓደ ገዛሲ ብርቱዕ ምንቅጥቃጥ ምድሪ ዝነበረሉ ደቡብ ኣሜሪካ ወዲ 6 ወርሒ ኣደን ድሒኖም ክልቲኦም ካብ ፍርስራስ ብምሉእ ትንሳኤ። እግዚኣብሔር ምሳኣ ነይሩ። እታ ኣደ ተጎዲያ እምበር ቁሩብ እቲ ቆልዓስ ወላ ሓደ ኣይኮነን ኢሎሞ። ወዲ 6 ወርሒ እዋይ እግዚኣብሔር ሽፍን ኣቢልዎ። ኣሜን። እግዚኣብሔር እንታይ ገይርዎ? ሸፊኑ ኣጽኒሕዎ። ብርቱዕ መዕቆቢ ኮይንዎ። እግዚኣብሔር ይመስገን። ኣምላኸይን ኣምላኽኩምን ከምኡ እዩ። ኣነ እግዚኣብሔር ኣምላካ፣ እቲ ናይ እስራኤል ቅዱስ መድሓኒኻ እየ እሞ፣ ንግብጺ በጃኻ፣ ንኢትዮጵያን ሳባን ኣብ ክንዳኻ ኣሕለፍኩ። ኣሜን። ካብ ሰላም ሓፍተይ ትጉዲ ምድሪ ስዊዘርላንድ ከሕልፋ እዩ እግዚኣብሔር ዝቐሎ። ሰምዕኒ ኣለኺ ዶ? ካብ ንስኺ ትጉዲ ምድሪ ስዊዘርላንድ ክትሓልፍ እዩ እግዚኣብሔር ዝቐሎ። ሃሌሉያ። ረኣይዎ እቲ ምስጢር ዕቕሙ። እንታይ ይገብር እግዚኣብሔር? ሞኽ ኣቢሉ የጥፍኦም። ንደቂ እስራኤል ነዞም ውሑዳት ሰባት ንኸእቱሲ ክንደይ ምድሪ እዩ ኣጽኒቱ እግዚኣብሔር? ክንደይ ወለዶ እዩ ኣጽኒቱ እግዚኣብሔር? ክንደይ ዓሌትን ክንደይ ነገስታትን እዩ ካብቲ ምድሪ ኣጽኒቱ እግዚኣብሔር? ሸውዓተ ነገስታት ካብቲ ምድሪ እቲ እግዚኣብሔር ኣሎ። እስራኤል ዝበሃል ንኽኣቱ እግዚኣብሔር ብርቱዕ መዕቆቢ ኢና። ኣሜን። ኣብ ኣዒንተይ ብሉጽን ክቡርን ስለ ዝኾንካ፣ ስለ ዘፍቀርኩኻን ኣብ ክንዳኻ ሰባት ኣብ ክንዲ ህይወትካ ድማ ህዝብታት ክህብ እየ። ኣብ ክንዳኻ ሰባት። ኣሜን። ስለምንታይ ኢሉ? ስለ ዘፍቀርኩኻ እስከ ኢሉ። እንታይ ኢሉ? ስለ ዘፍቀርኩኻ ኣብ ክንዳኻ ሰባት። ፍቕሪ ኣምላኽ ኣባይ ናባኻትኩም እንርዳእና ድዩ? ስለ ዘፍቀረኒ ሲ በቃ ኣብ ክንዳይ ሰባት የጽድቕ፣ ኣብ ክንዳይ ሰባት ዋላ ይብሎ ንዓይ ክብጀወኒ ክብል፣ ኣብ ክንዲ ህይወትካ ድማ ህዝብታት ክህብ እየ። እዚ ኣምላኸይ ኣምላኽኩም። ማዕረ ክንደይ ኢኹም ንኣምላኽ ትኣምንዎ? ማዕረ ክንደይ ኢኹም ንኣምላኽ ትኣምንዎ? ዝመርሓና እሱ እዩ። ኣምላኽ ኤልያስ ንሱ ኣምላኽና እዩ። ክንጽሊ ኢና ኩላና፣ ካብ ዘለናዮ ክንትስእ ኢና። እግዚኣብሔር ዝተመስገነ ይኹን። ክንጽሊ ኢና። እግዚኣብሔር ይባረኽ። ክንጽሊ ከለና ሕጂ እውን ዕድል ክህበኩም እየ። እግዚኣብሔር ናይ እንደገና ኣምላኽ እዩ። ኣሜን። እግዚኣብሔር እንታይ እዩ? ናይ እንደገና ኣምላኽ እዩ። ነገራት ክሳኻዓልኩም ትደልይዎ ነገር ኣብ ቅድሚ እግዚኣብሔር ኣቕርቦ። ኣብ ቅድሚ ኣይበልዎ። ኣብ ቅድሚ እግዚኣብሔር ኣቕርቦ። ክሳኻዓለይ ዝደልዮ ነገር እግዚኣብሔር እዚ ኣሎ በልዎ። እግዚኣብሔር ይሓተኩም ኣሎ። ሃሌሉያ። ዋላ 20 ይኹን ጸብጽቡሉ። እዚ ደልየ፣ እዚ ደልየ፣ እዚ ደልየ በልዎ። እግዚኣብሔር ይጸባበሉ። ዕዮኹም ዝቐንዓሉ ናይ ኣምላኽ ሰባት ኮይንኩም መታን ኣብዚ ምድሪ እዚ ክትመላለሱ። እግዚኣብሔር በልዎ። ጉዳየይ፣ ነገራተይ ንዓኻ ኣሕሊፈ ይህበካ ኣለኹ። እዚ ልዕሊ ዓቕመይ እዩ፣ እዚ በልዎ። ንስኻ ግና፣ ንስኻ ግና ምሳይ እንተ ኣለኻ በልዎ። ሃሌሉያ። ብርግጽ ምልክቱ ከርእየኩም እዩ። ነገራተይ እዚ ኣይደልየን እየ፣ ይፍንፍኖ ኣለኹ በልዎ። ሃሌሉያ። የስ። የስ። እግዚኣብሔር፣ እግዚኣብሔር። እግዚኣብሔር፣ እግዚኣብሔር። ሰማዕቲ ጥራይ ኣይንኹን። እግዚኣብሔር ቃሉ ክተግሃሉ መታን ገበርቲ ቃል ኩኑ ኢሉ ኣሎ። ገበርቲ ቃል። እግዚኣብሔር ዝደልዮ ነገር ንዓይን ንዓኻትኩምን ሰማዕቲ ጥራይ ዘይኮንና ገበርቲ ቃል ክንኸውን፣ ኣብቲ ናይ እግዚኣብሔር ሓሳብ፣ ኣብቲ ናይ እግዚኣብሔር መደብ ኣብኡ እንኽተት ህዝቢ ክንኸውን። ሓሳብ እግዚኣብሔር እምበር ሓሳብ ስጋ ዘይብለይ፣ ሓሳብ እግዚኣብሔር እምበር ሓሳብ ናይ ፍረዝጊ ዘይብለይ ኮይነ ክመላለስ ኣብዚ ምድሪ ዝበልዎ። እግዚኣብሔር ዝተመስገነ ይኹን። ኣብ ህይወትኩም ዝበለጸ ናብራ ክትነብሩ ትደልዩ? ኣብ ህይወትኩም ዕረፍቲ ኣምላኽ ዘለዎ ናብራ ክትነብሩ ትደልዩ? እተን እግዚኣብሔር ዝሃበኩም ዓመታት ኣብዛ ምድሪ እዚኣ ወዲ ኣምላኽ ኣባኻትኩም ክግለጽ ትደልይዎ? ከምቲ ምስ ዳንኤል ምስ ብጾቱን ኣብ ሓዊ ዝተገልጸ ወዲ ኣምላኽ፣ ካብ ሓዊ ኸኣ ዘድሓነ ወዲ ኣምላኽ ኣብ ህይወትኩም ትደልይዎ? ኣብዛ ዓለም እዚኣ እንዳተመላለስኩም ካብቲ ዘሎ ሃፈጻ ናይዛ ዓለም እዚኣ ሲስተም እግዚኣብሔር ከውጻኩም ትደልዩ ኣለኹም? ነገራትኩም ንእግዚኣብሔር ሃብዎ። ነገራትኩም ንእግዚኣብሔር ሃብዎ። ንሱ ይኽእል እዩ እግዚኣብሔር። ንሱ ይኽእል እዩ እግዚኣብሔር። ኣብ ጉዳይኩም፣ ኣብ ናብራኹም፣ ኣብ ህይወትኩም፣ ኣብ ውሉድኩም፣ ኣብ ስራሕኩም፣ ኣብ ኩሉ ንጥፈታትኩም እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። እግዚኣብሔር ዝተመስገነ ይኹን።